ኣብ ሓደ ዓዲ ኤማን ፊልን ዝበሃሉ ክልተ ተኽትንፋስ ይዕሩኽ ነበሩ። ኤማ ኣማኑኤል ግርማይ ይበሃል፣ ኣዲኡ ከዓ ትርሓቅ ሳውራ ትበሃል ነበረት። ፊሊ ድማ ፊልሞን ሰመረ ይበሃል፣ ኣዲኡ ከዓ ሰናይት ኣበራ ትበሃል። ናይ ትምህርቲ ደረጃኦም ከዓ ፊሊ 9ይ ክፍሊ ክኸውን እንከሎ ኤማ ድማ 10ይ ክፍሊ ነበረት። ፊሊ ናይ ገዛ ፀገም ስለ ዘለዎ ነበሮ ሓደ ዓመት ኣቋሪፁ ነበረ። ኣብ ትምህርቱ እውን ብዙሕ ንፉዕ ኣይነበረን። ብጠባዩን ብትሕትንኡን ኩሉ ሰብ ዝፈትዎን ዘመስግኖን ነበረ። ኤማ ምስ እንዳሓቡ በላይ ዝዓበየ ኮይኑ ብፅቡቅ እዩ ዓብዩ። ንኤማ ኣዝዩ ዝፈትዋ ጓል ሓቡ ማለት ሓፍቱ ዲና ትበሃል ነበረት። ኣብቲ ገዛ ድማ ዝደለይዎ ኣይስኡንን ነበሩ። እንዳ በላይ እኩል ሃብቲ እዩ ነይርዎም። ፊሊ ምስ ዓባዩ ዝዓበየ ኮይኑ ካብ ኢዱ ናብ ኣፉ እዩ ነበረ። ብጠባዩ ኩሉ ሰብ ስለ ዝፈትዎ ዝነበረ እውን ዝሕግዞ ኣይስእንን ነበረ። ኩሉ ሰብ እዩ ዝሕግዞ ዝነበረ። ናይ ፊሊ ስራሕ እንዳፋግሮ እዩ ነይሩ። 3 ዓመት ኣቢሉ ከዓ ሰሪሕሉ። ፊሊ ዓባዩ ኣደይ ሓረጉ እየን ዝበሃላ ዝነበራ ጓል 72 ዓመት እየን ነጊረን። ኩሎ ግዜ ፊሊ ካብ ስራሕ ክመፅእ እንከሎ ወደን ሰመረ ኮይኑ እዩ ዝስምዐን። ሰመረ ወደን ፀጉሩ ነዊሕ ጎተና ህድሞ እዩ ዝነበረ። ናይ ፊሊ ድማ ልክዕ ከም ናይ ኣቡኡ እዩ ዝነበረ። ኣደይ ሓረጉ ንወደን ስለ ዝዘክረን ብዛዕባ ፀጉሪ ቁረፆ ኢለን ተዛሪበን ኣይፈልጣን። መልክዕን ቁመተን ድማ ነኣቡኡ እዩ ዝመስል ዝነበረ። ሓደ ግዜ ኣደይ ሓረጉ ሰመረ ኢለን ጽውዖ ነበራ። ሓደ መዓልቲ እዩ ፊሊ ኣብ ስርሑ እናሰርሐ እንከሎ ሓንቲ ጓል ብድሕሩ መፅያ ሰላም ሰብ ገዛ በለቶ። ሳይክል ፔዳል ንኽትዕሪ እያ መፅያ። ፊሊ ሰላም ዳሓንዶ በለት። እታ ጓል እዛ ሳይክል ዶ ከተልሕመለይ በለቶ። ፊሊ ይከኣሊ ሃቢ በላ። እታ ጓል እንዳዓረየ እንከሎ ክንደይ እዩ ዋጋ በለቶ። ፊሊ 30 ናቕፋ እዩ በላ ፍሽኽ እንዳበለ። እታ ጓል ካብ ቦርሳ ኣውፅያ እንካበል በለቶ። ፊሊ ጽባሕኺ ትከፍልዮ ጽባሕ እየ ተልሕማ በላ። እታ ጓል እሺ በል ብሩኽ መዓልቲ ኢላቶ ከደት። ብመልክዓን ብቁመናን ተሳሒቡ እሺ ብሩኽ መዓልቲ በላ። ክሳብ እትክውል ድማ ጠመታ። ፊሊ ኣብታ ዝነበራ ጠጠው ኢሉ እንከሎ ኤማ ዓርኩ መጾ። ኤማ ፊሊ ዓርከይ ከመይ ውዒልካ ኢልዎ ኣብ ጥቕኡ ዝነበረ ሓፂን ኮፍ በለ። ፊሊ ቤላ ኤማ ዓርከይ ከመይ ከ በሎ። ኤማ እንዳይዳ ኮፍ ባበል በሎ። ፊሊ ናብ ስርሑ እንዳበለ ርኢኻ ዶ እዛ ቆልዓ ኤማ ዓርከይ ክትፅብቕ በሎ። ኤማ ፍሽኽ እንዳበለ እወ ፅብቕቲ እያ በሎ። ፊሊ ናይ ብሓቂ እየ እኮ በለ እናበለ ናብ ስርሑ ከደ።